እግዚአብሔር ጸሎትናን ልመናናን ይቀበል። እግዚአብሔር ድማ እነዚ እንመሃረሎም ማዓንቲ ትምህርትና እግዚአብሔር ኣብ ድኻምና ብርታዐ ኣብ ሕቶና መልሲ ኣብቲ ዝጨንቀና ነገራት ድማ መፍትሒ ክኾነና እግዚአብሔር ብመንፈሱ ክገልፀልና ልብና ነዳሉ። ብስመ ኣቦን ወድን መንፈስ ቅዱስን ሓደ ኣምላኽ ወይተ እግዚኣብሔር ኣቦየ፣ ስለዚ ኣብ ቅድሜና ዘሎ ቃል ነመስግነካ ኣለና። እጂ ድማ እግዚኣብሔር ኣቦየ ኣሰማምዓና ክነፀብቕ ንልባትና ከተዳሉ መንፈስ ቅዱስ ክድግፈና ንፅሊ። ክብሪ ንኣቦን ንወድን ንመንፈስ ቅዱስን ሎሚ ኩሉ ሰዓት ንዘለዓለም ኣለም ኣሜን። እግዚኣብሔር ይመስገን። ክቡራት ስድራ ከመይ ቀኒና? ኣምላኽ ፈቒድዎ ናብዛ ሰዓት እዚኣን ናብዛ ግዜ እዚኣን ስለ ዘብፃሓናን እግዚኣብሄር ነመስግኖ። ዝሓለፈ ሰሙን ኣጋጣሚ ብስራሕ ኣይጠዓመንን ብኸም ምክንያት ዘይመፃኹ፣ ኣቦና ግን እቲ ግዜ ፅቡቅ ዝኾነ ትምህርቲ ምሂሮምና ነይሮም። ሎም መዓንቲ ናብቲ ጀሚርናዮ ዘለና ኣርእስቲ ክንምለስ ኢና። ኣገልጋልን ኣገልግሎትን ኣገልጋሊ ማለት ባርያ ግዙ ብፍቓዱ ንክብሪ እግዚኣብሄርን ንምህናት ቤተ ክርስትያንን ኢሉ ባርያ ክኸውን ዝመረፀ እሞርእሱ ዝሃበ ምዃኑ እምበር ኣገልጋሊ ማለት ሽሞት ከምዘይኮነ፣ ኣገልጋሊ ማለት ስልጣን ከምዘይኮነ፣ ኣገልጋሊ ማለት ካልእ ንርእስኻ ትጥቀመሉ ነገር ከምዘይኮነ ወይታናን መድሓኒና ንየሱስ ክርስቶስ ነቶም 12 ደቀ መዛሙርቱ ናብ ኣገልግሎት ክፅውዖም ከሎስ እንታይ ይብለና ቃል እግዚኣብሄር ኣብቲ ወንጌል ማቴዎስ ማርቆስ ምዕራፍ 3 ፍቕዲ 14፡ ነቶም ሃዋርያት ድማ ናብኡ ፀውዖም ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን ድማ 12 ገበሮ። ኣገልጋሊ ኩልና ማለት እዩ። ኣገልገልቲ ሕጂ ንካህናት ንዲያቆናት ማለት ኣይኮነን፣ ምክንያቱ ኩልና ኣካል ክርስቶስ ስለ ዝኾና እሞት ኣካል ድማ ነናቱ ስራሕን ነናቱ ግደን ስለ ዘለዎ ኩሉ ኣማኒ ኣገልጋሊ ከም ምዃኑ ርኢና ኩልና ክንፈልጦ ዘለና ነገር ግን ኣለና። እሱ ድማ እንታይ ነቲ ነገልግሎ ኣምላኽ ከምቲ ዝግባእ ጌርና ክንፈልጦ ኣለና። እንተዘይኮነ ኣገልግሎትና ከንቱ ድኻመን ፃዕርን እዩ ዝኸውን። ከምዚ ዘንበብናይ ኣብቲ ወንጌል ማርቆስ 3:14 ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም። ቅድሚ እቶም ሃዋርያት ክሰብኩ ወይታና የሱስ ክርስቶስ ቅድሚ ምልኣኹ ምስኡ ክኾኑ ነይርዎም። ልክዕ ከምዚ ናይ ዘሕጂ ኮሌጅ ተባሂሉ 4 ዓመት ሙሉእ ሰብ ትምህርቲ ዝወስድ 3 ዓመትን ፈረቓን ለይትን ቀትርን ንግሆን ምሸትን ብቑርን ብዋዕን ምስ ጎይታናን መድሓኒናን የሱስ ክርስቶስ ተመላሊሶም ካብ ፍቕሩ ፍቕሪ፣ ካብ ትግሃቱ ትግሃት፣ ካብ ትብዓቱ ትብዓት፣ ካብ ምንቅሑ ምንቃሕ ምእንቲ ክመሃሩ ምስ ጎይታናን መድሓኒናን የሱስ ክርስቶስ ክመላለሱ ነይሩዎም። ስለዚ ነዚ ነገልግሎ ኣምላኽ ክንፈልጦ ይግባአና ኩልና። ምናልባት ኣብዚ መገዲ እዚ ገሌና ሓንቲ ስጉም ተሰጊምና ክንልሉ ንኽእል፣ ገሌና 2 ገሌና 3 ኩልና ግን ኩሉ ግዜ ንእግዚኣብሄር ብምፍላጥ ከም ፍቓዱ ከምቲ ንሱ ዝደልዩ ጌርና ክነገልግሎ ይግባአና። ኣብዚ ሕጂ ለምቀና ሒዝናዮ ዘለና መንፈሳዊ ውህበታት ዝብል ዝሓለፈ ግዜ እንታይ ጀሚርና ነርና ናይ እምነት ውህበት ኣብቲ ቀዳማይ ቆሮንጦስ ምዕራፍ 12:9 ኣብቲ ተጠቒሱ ዘሎ ውህበታት ሓደ ንገሊኡ ድማ እምነት ምዃኑ ይገልፀልና። ቀዳማይ ቆሮንጦስ 12:9 ኣብ ዕብራውያን 11:6 ድማ እንታይ ይብለና? ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመፅእ ዝደሊ ንሱ ከም ዘሎን ማለት ኣምላኽ ከም ዘሎን ነቶም ዝደልዮ ድማ ዓስሮ ከም ዝህቦምን ክኣምን ይግብኡ ይብለና። እዚ ናይ እምነት ውህበት
ሓደ ካብቲ እግዚኣብሄር ንሰብ ክፈጥሮ ከሎ ንኣዳምን ሄዋንን ክፈጥሮም ከሎ ዝሃቦም ውህበት ምዃኑ ኢና ንርኢ። እምነት ኣብቲ ዝሓለፈ ግዜ ዝረኣናዮ ማለት እዩ ገለልተኛ ወይ ድማ ኒውትራል ከም ዘይኮነ፣ ገለ ሰብ ንእግዚኣብሄርን ነቲ ናይ እግዚኣብሄርን ነገር ይኣምኑ፣ ገለ ሰባት ድማ ንርኩሳት መናፍስትን ንርኩስ ነገርን ይኣምኑ። እምነት በቲ ሓያል ዝኾነ ዝሕጂ ንሕና ንዘራርበሉ ዘለና እምነት ግን በቲ ሓያል ዝኾነ ኩሉ ዝኽእል እግዚኣብሄር ኩሉ ከም ዝኽእል እንተፈትዩ እንተፈቒዱ ዘጸግሞ ነገር ከም ዘይብሉ ንእግዚኣብሄር ኣሜንና ኣብኡ ተወኪልና ምጓዓዝ ምዃኑ ኢና ነርና። ሰለስተ ዓይነት እምነታት ኢልና ነርና። ተቐዳመይቲ ናይ ምድሓን እምነት። እዚ ናይ ምድሓን እምነት እዚ እቲ ጎይታናን መድሓኒናን የሱስ ክርስቶስ ኣብ ቀራንዮ ዝኸፈሎ ዋጋ፣ በቲ ኣብ መስቀል ዝፈሰሰ ደም፣ ብተበጃውነት ክርስቶስ ሓጢአትና ካብ ሓጢአትና ምንጻሕ ረኺብና ውሉድ እግዚኣብሄር ወረስቲ ኣምላኽ ተኻፈልቲ ወረስቲ መንግስተ ሰማያት ምዃንና ምእማን እዚ እቲ ዘድሕን ወይ ድማ ሴቪንግ ፌዝ ወይ ድማ ናይ ምድሓን እምነት እንብሎ እምነት እዩ። እቲ ካልኣይ እምነት ሓፈሻዊ እምነት ወይ ድማ ጀነራል ፌዝ ዝበሃል እዩ። እዚ ድማ እንታይ እዩ? እግዚኣብሄር ዝለመንካዮ ከም ዝገብር፣ እግዚኣብሄር ዝሓተትካዮ ከም ዝምልስ፣ እግዚኣብሄር ዝደለኻዮ ነገር ከም ዝበቃ። እዚ ኣብ ኩሉ ዓይነት ሰብ ዝርከብ እምነት እዩ። ናይ ግድን ከም እግዚኣብሄር ብኢየሱስ ክርስቶስ ዝኣመነ ጥራይ ዘይኮነስ ኩሉ ዓይነት ሰብ ዝኣምኖ እምነት እዩ። እቲ ሳልሳይ ድማ ናይ እምነት ውህበት እዩ። እዚ ድማ እግዚኣብሄር ነቲ ኣብ ቤተ ክርስቲያኑ ክሰርሖ ዝደሊ ነቲ ነቲ ኣካል ክርስቶስ ዝኾነት ቤተ ክርስቲያን ክሰርሖ ዝደሊ ፍሉይ ነገር ንምህናፅ ኢሉ እግዚኣብሄር ካብ ኣመንቱ ንዝኾኑ ንፍሉያት ሰባት ዝህቦ ጸጋ እዩ። ንፍሉያት ሰባት ዝህቦ ጸጋ እዩ። ከምኡ ኢልና ናይ እምነት ውህበት ካብቲ ዘለዎም ባህርያት ኢልና ገለገለ ሰባት ርኢና ነርና። እቶም ናይ እምነት ውህበት ዘለዎም ሰባት ሰብ ራእይ ምዃኖም፣ ቤተ ክርስቲያን ካብቲ ዘጋጥማ ዘሎ ሽግር ሓሊፎም ኣርሒቖም ዝርኢ ምዃኖም፣ እዞም ናይ እምነት ሰባት ዝሓለፈ ዘይኮነስ ዝመጽእ ከም ዝርእዩ፣ እዞም ናይ እምነት ሰባት ናብ ሽግራቶም ናብ ጸገማቶም ዘይኮነስ ናብ እግዚኣብሄርን ናብቲ ክገብሮ ዝኽእልን ከም ዝጥምቱ፣ እዞም ናይ እምነት ሰባት ንሽዑ ዘይኮነስ ንወለዶታት ኣርሒቆም ከም ዝሓስቡ፣ እዞም ናይ እምነት ሰባት ነቲ ዝጽልይዎን ዝልምንዎን ነገር ኣብ ቅድሚ እግዚኣብሄር ከም ዝረኸብዎ ኣሚኖም ብምስጋና ዝነብሩ ሰባት ምዃኖም ገለ ኣብነታት እውን ብምጥቃስ ርኢና ነርና። ሎሚ ኣብዚ ኣርእስትና ከም መቐጸልታ ናይዚ ናይ እምነት ውህበት ዝብል ኣርእስቲ ንእምነት ከምቲ ዝግባእ ካብ ዘይምርዳእ ዝተላዕለ ወይ ድማ ዘይምርዳእ ዘጋጥሙ ከጋጥሙ ዝኽእሉ ጌጋታት ወይ ጉጉይ ርድኢታት ኢና ክንርኢ። ንእምነት እንቲ ዝግባእ ብዘይምርዳእ ተቐዳማይ እንታይ እዩ? ብዙሓት ሰባት ንእግዚኣብሄር ኣእመነ እግዚኣብሄር ከምዚ ክገብረለይ እግዚኣብሄር ይከኣለ ኢሎም ክኣምኑ ከለዉ፣ ብፍላይ ድማ ኣብዚ ኣብቲ ናይ ክርስትና እምነት ዘለዎ ኢና ንዘራርብ ዘለና ማለት እዩ እግዚኣብሄር ኩሉ ዝኽእል ኣምላኽ እዩ ብምባል ነቲ ዝብልዎን ዝምነይዎን ነገር ክኣምኑ ከለዉ፣ ገለገለ ሰባት ግን ነቲ ፍቓድ እግዚኣብሄር ሸለል ክብሉ ከለዉ ንርኢ። ኣብቲ ወንጌል ማርቆስ ጎይታናን መድሓኒናን የሱስ ክርስቶስ ምዕራፍ 11 ካብ ፍቕዲ 23 ክሳብ 24 ከምዚ ዝብል ቃል ኣንቢሩ ኣሎ። ምዕራፍ 21 ካብ ፍቕዲ 23 ክሳብ 24 ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር
ብልቡ ዘይወላወል ነዚ ኸረ እንተ ንስኢካ ናብ ባሕሪ ጠሓል እንተ በሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ዝኾነ ይኹን ሰብ ነቲ ዝበሎ ከም ዝኸውን ዝኣምር እምበር ብልቡ ዘይወላወል ነዚ ኸረ እንተ ንስኢካ ናብ ባሕሪ ጠሓል እንተ በሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ሓደ ሓደ ሰባት ነዚ ጥቕሲ እዚ ብዘይገባብ ብምጥቃም ነቲ ኣብ እግዚኣብሄር ምእማን፣ ኣብ እግዚኣብሄር ምውካል፣ ኣብ እግዚኣብሄር ተደጊፍካ ክትህልወካ ዝግባእ እምነት ካብ እግዚኣብሄር ብምፍላይ ወይ ድማ እታ እምነት ትድልጣይ ነገር ብምውሳድ ኣብዚ ግዜ እዚ ካብ ሓቂ ዝረሓቐ ትምህርቲ ብፍላይ ድማ ናይ እምነት ምንቅስቓስ ፌዝ ሙቭመንት ተባሂሎም ዝፅውዑ ኣለዉ። እዞም ሰባት እዚኦም ብዙሕ ግዜ ክምህሩ ከለዉ እንታይ እዮም ዝብሉ? እቲ ዝደለኻዮ ነገር ወይ ክትገብሮ ዝደልዮ ነገር በሎ እሞ ሽዑ ክኾነልካ እዩ ክላይንኢት ንኣብነት ዝኾነ ይኹን ነገር እንተደሊኻ ፅቡቅ ገዛ እንተርኢኻ እግዚኣብሄር እዛ ገዛ እዚኣ ክትደንፅሉ ኣለኹ ኢልካ ክላይ ምግባር ከምኡ ኢሎም ይምህሩ ማለት እዮም ወይ ዝኾነ ካልእ ነገራት ማለት እዩ። እዚ ነቲ ዝደለኻዮ ነገር ናተይ ክኸውን ኢልካ ብትብዓት እተውፅኦ ቃል እንታይ ፀገም ኣለዎ? እግዚኣብሄር ፍቓድካ እንተኮይኑ እግዚኣብሄር ድላይካ እንተኮይኑ እዛ ነገር እዚኣ ክትኮነለይ እዛ ነገር እዚኣ ክትፍፀመለይ እልምን ኣለኹ ክንዲምባል በቃ ዘዝደለኻዮ ዘዝበሃካዮ ደዘት ዝበለካ ነገራት ናትካ ንክኸውን ምጉያይ ዘስተምህር እምነት እዩ። እዞም ሰባት እዚኦም ጎይታ ክንፈቓድካ ይኹን እንተደሊኻ እዛ ነገር እዚኣ ክትኮነለ ኢሎም ኣይፅልዩን እዮም። መፅሓፍ ቅዱስና ከም እንሪኦ ግን ንዝኾነ ይኹን ነገር ክንሓትት ከለና ፍቓድካ ይኹን ኢልና ክንፅልና ከም ዘለና እዩ። ኣብቲ ጎይታናን መድሓኒናን የሱስ ክርስቶስ ኣብ ጌቴሰማኒ ኮይኑ ድሮታ ዝተሰቕለላ ምሸት ሓሙስ ምሸት ክፅሊ ከሎ ሓሙስ ለይቲ ክፅሊ ከሎ ኣዝዩ ከቢድዎ ኣዝዩ ጨኒቕዎ ክሳዕ ደም ዝርህፅ ኮይኑ ከሎ እንታይ እዚ ክብል ከሎ ኢና ንርኢ፣ ወኣቦይ ፍቓድካ እንተኮይኑስ እዛ ፅዋ እዚኣ ካባይ ትርሓቕ፣ ግና ኸ ፍቓድካ እምበር ፍቓደይ ኣይኹን። ኩሉ ግዜ ጸሎትና ብርግጽ ንእግዚኣብሄር ኩሉ ከም ዝኽእል ኩሉ ክገብር ከም ዝኽእል ኣሚንና ንእግዚኣብሄር ክንኣምን ይግባአና። ግና ኸ እቲ ንሓቶ ዘለና ንብረት ድዩ እቲ ንሓቶ ዘለና ገዛ ድዩ እቲ ንሓቶ ዘለና ምስላጥ ምቕናዕ ድዩ እቲ ካልእ ነገራት ክሰልጠና ንሓቶ ዘለና ምናልባት ንዓና ዘይጠቅም ንሂወትና ንበረኸት ዘይኮነስ ናብ ሽግር ዘእቱ ናብ እግዚኣብሄር ከቕርበና ዘይኮነስ ከርሐቐና ዝኽእል ክኸውን ስለ ዝኽእል ኩሉ ግዜ ኣብ ጸሎትና እንታ ክንብል ክንክእል ኣለና ወጎይታ ከም ፍቓድካ ድኣ እምበር ከም ድላይ ጥራይ ኣይኹን። ጎይታ ፍቓድካ ተኾይኑ እዛ ነገር እዚኣ ክትቕንዓለ ይጽሊ ኣለኹ፣ ግና ኸ ፍቓድካ ድኣ እምበር ፍቓደይ ኣይኹን። ኩሉ እትንገብሮ ነገር ኩሉ እትንሓቶ ነገር ኩሉ እትንደልዮ ነገር ከም ፍቓድ እግዚኣብሄር ክኸውን ይግባእ። እቶም ትማሊ ሓውና የምህረና ነይሩ ናይቶም ሰለስተ ብጾት ዳንኤል ዲያቆን ገሪ ሓውና የምህረና ነይሩ ናይቶም ሰለስተ ብጾት ዳንኤል ንጉስ ናብ ኮነናጾር
ሓልሓል ዝብል ሓዊ ምስ ኣዳለዎ እሞ ነቲ ዝቆምክዎ ምስሊ ስለምንታይ ዘይሰግዱ ምስ በሎም እንታይ እዮም ዝበልዎ? ንጉስ ናብ ኮነናጾር፣ እቲ ነምልኮ ኣምላኽ እንተ ፈትዩ ካብዚ ንስኻ ኣዳሊኻዮ ዘለኻ ጉርሓዊ ከውፃእና ይኽእል እዩ። እንተ ዘይፈትዩ ግና ብዛዕባ እዚ ነገር እዚ ምላሽ ክንህበካ ኣየድልየናኒ። ነቶም ንስኻ ዝቆምካዮም ነቲ ንስኻ ዝቆምካዮ ምስሊ ድማ ኣይንሰግድን ኢና ኢሎም ክነግሩ ከለዉ እንታይ እንተ ፈትዩ ከድሕነና ይከኣል እዩ። እግዚኣብሔር ብርግፅ ይከኣል እዩ። ኣብዚ እቲ ሕቶ ናይ እግዚኣብሔር ምኽኣልን ዘይምኽኣልን ዘይኮነ ናይ እግዚኣብሔር ፍቓድ ምሕታት እዩ። ስለዚ ብእምነት ክንፅልኽ ንብል ከለና ኣሕዋተይ ኣቦታተይ ኣዴታተይ ኣሕዋተይ ኣሓተይ፣ ቅድሚኡ ክነቐድሞ ዘለና ኩሉ ግዜ ድማ ነቲ ንደልዮ ነገር ኣብ ትሕቲ ፍቓድ እግዚኣብሔር ኣብ ትሕቲ ፅላል ፍቓድ እግዚኣብሔር ክኸውን ይግባእ። እግዚኣብሔር ከምዚ ተይልካ እገብረልካ እዩ ብምባል ንእግዚኣብሔር ኢሉ ጠዊና እዛ ነገር እዚኣ ተዘይሃብካኒ ኢልና ብዛዕባ እቲ ዘድልየና ነገራት ክንሓትት ፍቓድ እግዚኣብሔር ኣይኮነ። እንታይ ደኣ ኩሉ ግዜ ንፍቓድ እግዚኣብሔር ከነቐድም ኣሎና። እግዚኣብሔር ዘለዓለማዊ ዓላማ እዩ ዘለዎ ኣብ ነፍሱ እቅፍና። ምናልባት ኣብቲ ገለ ንሪኦ ነገራት ንሕና ንሽዑኡ ዝኸውን ናይ ዓመት ናይ 10 ዓመት ናይ 20 ዓመት ጥቕምታት ይረኣየና ይኸውን። እግዚኣብሔር ግን እቲ ዓብ ስእሊ ዘ ቢግ ፒክቸር ስለ ዘለዎ ናይ ዘለዓለም መደብ ስለ ዘለዎ ድማ ነኖ ንወደይ እዛ ነገር እዚኣ እንተሂበዮ፣ ንጓለይ እዛ ነገር እዚኣ እንተሂበዮ ካብቲ ናይ ዘለዓለም መደብ ከርሕቆ ይኽእል እዩ፣ ከጓትቶ ይኽእል እዩ፣ ከሰናኽሎ ይኽእል ኢሉ ክህበና ዘይመርፀሉ ነገራት ክፍውሰና ዘይመርፀሉ ነገራት ግዜታት ኩሉ ይከኣል እዩ። ስለዚ ኩሉ ግዜ ፀሎትና ናብ ምንታይ ዘተኮረ ክኾን ኣሎ? ኣብ ትሕቲ ፍቓድ ኣምላኽ። ገለገለ ብፍላይ እቲ ናይ እምነት ምንቅስቃስ ዝበሃል ነገር ግን ነዚ ነገር እዚ ነቲ ፍቓድ እግዚኣብሔር ሸለል ናይ ምባል ዘርእዮ ይረአይ። ፀሎትናን እምነትናን ግን ከምኡ ክኸውን የብሉን። እቲ ካልኣይ ጉጉይ ምርዳእ ኣብዚ ናይ እምነት ነገር እግዚኣብሔር ብርግፅ ኩሉ ዝኽእል ኣምላኽ እዩ። ኣብዚ ብምሉእ ልብና ክንኣምን፣ እንተዚ ኣሚንና ድማ ከምቲ እቲ ሰብኣይ ዝበሎ ንጎይታ ጎይታ ኣምን ግና ከነዘይ ምእማነ ይደግፎ ዝበሎ ንጎይታ ንዘይ ምእማንና ክድግፍ ይግባአና። ግን ኩሉ ግዜ ናብቲ እግዚኣብሔር ዝህቦ ነገር ጥራይ ዘይኮንና ክንጥም ዘለና ናብቲ ወሃቢ ናብቲ ውህበት ዘይኮነስ ናብቲ ውሃቢ ክንጥምት ክንክእል ኣለና። ዘዝረኣናዮ ዘዝደለናዮ ጥዕመና ዝመስለና ነገራት ብእምነት እዝናተ እዩ ብእምነት ከም ዝኾነ ለይፅልል ዝኹልና ኢልካ ባንቡላታት ምብዛሕ ዘይኮነ ብዝበለፀ ናብ እግዚኣብሔር ክንቀርብ ብዝበለፀ ንእግዚኣብሔር ድምፁ ክንሰምዕ ፍቓዱ ክነለሊ ፍቓዱ ድማ ኣብ ዘበን ህይወትና ክንፍፅም እቲ ባህግና ኣብቲ ውሃብ እምበር ኣብቲ ውህበት ክኸውን የብሉ። ኣተኩሮና ኣብ እግዚኣብሔርን ኣብቲ ካብ እግዚኣብሔር ንረኽቦ ፀጋን ኣብቲ ብእግዚኣብሔር ዝኾነልና ነገርን ክኸውን እዩ ዝግባእ። ጎይታናን መድሓኒናን የሱስ ክርስቶስ ክምህረና ከሎ እንታይ ኢሉ? ብእግዚኣብሔር ኢሉ ብእግዚኣብሔር እመኑ ኢሉ እዩ ዝመህረና እምበር እግዚኣብሔር እዚ ነገር እዚ ንኽኾነልኩም ከምዚ ነገር እዚ ንኽኾነልኩም በዚ ነገር ዝኾነልኩም እመኑ ይኮን። ንእግዚኣብሔር ኩሉ ግዜ ከነኣምኖ እግዚኣብሔር ከመቦ እግዚኣብሔር ከም ወላዲ ከም ፈቃር ሓዊ ሓብቲ ከም እሙን መሓዛ ዓርኪ ከም ርሑሕ ወላዲ ወላዲት ንእግዚኣብሔር ልዕሊ ዝኾነ ይኹን ነገር ክንፈልጦ
كان أمنه تقدم على ما نازل نجزه هوني دوبا نبدي عفيات بتزق بقى ما جت خن فلطه ما هن فرها هن صعبه كان جزء أمر تقدم على ما نا نجراتنا موهلا أيقونا أبتدي جزء عفير زلوا ومرمى إجزيابير نجزيابير بملأت أنت زجب بأن مثل نفلته فقعد مثل نلالي هاري أبا أولا سنتايز بلا آنس تتزلني يأخلن مبال كماهيري حلفن ترفن أثلت مركابن مسآنن أثلت تتزلني يأخلن مبال كماهيري اجزي ابيهر مسانا انتخينو ابو تافي عديتا تحوا تحاتي ام اتنا دليتنا اجزي ابيهر انتخينو اتخالق كل نقراتنا تملي تدحري نقرات نقوي تدحري نقرات كل النبل تخينا اجن لو ما عندي حانت نقر كنبلينا صباحك عليتي مهنياتو كل جزء زي بس حنايو زي بلنا نجارة كل جزء الله لو ما عندنا كينا حنا بلينا صباح جزء حنا بلينا تحر الصباح كم الحجي نري أزلنا أنا فاريس كنا بلينا كاسي لنا دمى على عينة مكينة على عينة جزء كومن دابل كاتي دليت نايسر نفسها يأخلن بمبال انت زي جاتي كاي مودة أتابلنا كومون دابل نادم ما نفقاد كذي أبهيرن نحاسب كذي أبهيرن كيف تسألنا تد حرب عن بلاتات كنقوي زبن ناخ حل في كألي سلزي كل كذي أبتمر مانا أبتأمناتنا أتي أتو كورونا أبتو هاب زخوان كذي أبهير سماين مدرن بزلو من أتون ناتو زخوان كذي أبهير أتو كورونا بيخون شعبة تزلونا فتزن حلفو نقرات يأخلن مبار كن مهارينا بيت كريستيان أب بيت كريستيان كم تزقب أب بيت كريستيان نمهنات أنت تدلي كل عينة تاقل قلوتات كم تأكل زبلنا أنت بزبقى أكلاتنا أداو أجار أئنتي أأزان للهم كل بحنساب تواهدون تملاليون تسمامعون كنبر كل دعي أكال زلونا أزي ناي أمنات وهبات جمع حد خافتي زيادة هي من بيت كريستيان كم تزقب أخو السرحن كم تزقب دقيتات دقيتات سيول النفرسات مركوتات كتاب الزحن زهابات سجاي سلازي برقص نجزي أبيات سلازي نجازي كن أمنات سلازي نجازي زنا أمنات وهبات كلو الناخد الزح كن سلي قبعنا جناخ أتو كورونا نابو أوزي كونا نابتو هابو كل زخون نجزي أبيات كخوني قبع قلقل سبات كن تعدي مزبالكو نتي نتوهبت عزيهم سلا زقاف عوه قابت تقبع نلعليه لعلي توهابي وسلا زسر عوه نخل نقرات نبقو طايز بالهبوي نتخالق وهبتات كسع زنقع علو قزيه زبت سحوانات الله عم بيت كريسيان قل كم تقذي عبير زدليه نعم نتوهبت يرلينا ما يفوس وهبت يلينا ما المحدار وهبت يلينا ما ينجلا والنات وهبت زلهم ما قل قلت يلينا ما يقص النات وهبت زلهم يلينا زرن قص يلينا زمعد يلينا هم ده انهم تزرع انا يا مالتي زي ابيهر بكل ما لقينا ثابت كرسيان كم تزقب تطول من تختبر إذا كل وهبات إن أنت قوها بنا حد حد يجي أب حنت نجر رايحيس كان عاد راي بمحس إجزيا بهير بزت هذي كوينو
ክኸውን ኣይክእልን እዩ ምባል ብዙሕ ግዜ ናብ ስሕተት እዩ ዝመርሓና። ስለዚ ኩሉ ግዜ እዚ ናይ እምነት ውህበት ክወሃበና ክንደሊ ከለና ክንሓትት ከለና ናብቲ እግዚኣብሄር ዝህቦ ናብ እግዚኣብሄር ንጠምት፣ እግዚኣብሄር ድማ ንኩሉ ውህበታቱ ከምቲ ንሱ ዝደልዮ ከምቲ ንሱ ዝፈቅዶ ገይሩ ክህበና እዩ። እንተዘይኮነ ከምቲ ናይ ቆሮንጦስ ቤተ ክርስቲያን ዝነበረቶ ኢና ንኸውን ማለት እዩ። ናይ ቆሮንጦስ ቤተ ክርስቲያን ኩሉ ዓይነት ፀጋ ነይርዎም፣ ላዕሊ ኩሉ ግን ኣብቲ ብቋንቋታት ምዝራብ ዝበሃል ነገር ኣዝዮም ክሳይ ዝኾኑ ነይሮም። ንዕኡ ድማ ልዕሊ ኩሉ ካልእ ውህባታት ብምግባሮም ኣብቲ ቤተ ክርስቲያን ብዙሕ ሽግር ከም ዘምፀአ ሐዋርያ ጳውሎስ ድማ ነቲ ዝነበረ ዘይቅኑዕ ኣረዳድኣ ነቲ ዝነበረ ካልእ ተወሳኺ ፀገማት እውን ነይርዎም ክእርም ኢሉ ነቲ መፅሓፍ ከምዝፀሓፎ ንርዳእ። ስለዚ ኣቶ ኮሮና ኩሉ ግዜ ናብ እግዚኣብሄር ይኹን። እግዚኣብሄር ልዕሊ እቲ ንሕና እንደልዮን እንሓስቦን ኣዕዚዙ ክገብር ዝኽእል ኣምላኽ ስለ ዝኾነ ጎይታ ፍቓድካ እንተኮይኑ ብከምዚ ዓይነት ፀጋ ክትበና ኣብ ማእከልና ብከምዚ ዓይነት መገዲ ዘገልግሉና ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካሕናት፣ ዲያቆናት ክትንስኡልና ንፅሊ ኣሎና ኢልና እቲ ንደልዮ ኩሉ ነገራት ድሕሪ እግዚኣብሄር ንግበሮ። ፍቓድካ እንተኮይኑ ግና ኸ ኩሉ ግዜ ናብ እግዚኣብሄርን ንእግዚኣብሄርን ምጥማ። ካልእ ኣብዚ እንሪኦ ዘለና ንእምነት ከምቲ እግዚኣብሄር ዝደልዮን ዝገለፆን ዘይምርዳእ ዘምፅኦ ጋሻ ትምህርቲ እንታይ ዝብል ኣሎ? ኣወንታዊ ንዛዜ ወይ ድማ ፖዘቲቭ ኮንፌሽን። እዚ ድማ እንታይ እዩ? ዝኾነ ንደልዮ ነገር ይኾነልና እዩ ኢልና እንተተመኒና ወይ ድማ እንተተቐቢልና ዝኾነ ነገር ክንረክብ ንኽእል ኢና ዝብል ሓሳብ እዩ ከምቲ ቀዲመ ዝበልክዎ። ነዚ ድማ ናይ ኣቦና ኢዮብ ከም ኣብነት ኣምፂኦም ዝምህሩ ኣለው። ኣቦና ኢዮብ እንታይ ኢሉ ኣሎ? ዝፈራህክዎ ነገር መፂኡኒ፣ ዝተሰቀቕኩሉ ነገር ከዓ በፂሑኒ። ኣብ ኢዮብ 3:25 እንታይ እዮም ዝብሉ ማለት እዩ? ኣቦና ኢዮብሲ ከምዚ ስለ ዝበለስ እቲ ብኣፉ ዘውፅኦስ ከምኡ በፂሕዎ ኢሎም ይምህሩ ማለት እዩ። ቃል እግዚኣብሄር ከምዝምህረና ግን ኣቦና ኢዮብ ክፉእ ነገር ክበፅሓኒ ኢሉ ስለ ዝፈርሐ ኣይኮነን ቲ ችግር ኣጋጢሞ፣ እንታይ ደኣ ፍቓድ ኣምላኽ ስለ ዝነበረ እግዚኣብሄር ብሓዊ ክፍትኖ ስለ ዝደለየ እግዚኣብሄር ስለ ዝተኣማመነሉ ኣብቲ ቀዳማይ ምዕራፍ ከምኡ ኢና ነንብብ። ንዲያብሎስ እንታይ ዝብሎ? ብዘላ ዓለም ዜራያ መፅኦም ዝበሎስ እግዚኣብሄር ብኢዮብ ባርኡ ተኣማሚኑ ተኸብል ከሎ ኢና ንርኢ። ከም ኢዮብ ባርያይ ዶ ርኢኻ? ሓደሓደ ግዜ እቲ ብሽግር ምሕላፍና እቲ ብፀበባ ምሕላፍና እግዚኣብሄር ነቲ ዘለና ባህሪ ከፅሪ ናብዚ ዓበየን ዝበለፀን ደረጃ ከሰጋግረና ኢሉ ዘሕልፈና ነገራት እዩ እሞ ንፍቓድ እግዚኣብሄር ኩሉ ድማ ከም ፍቓዱ ብፍላይ ንሕና ሂወትና ንእግዚኣብሄር ምሕራ ግዜኢና እቲ ዝኸውን ነገር እቲ ኣባና ዝፍፀም ብፍቓድ ኣምላኽ እምበር በቲ ሓደሓደ ግዜ ብድኻምና ሓደ ሓደ ግዜ ብዕሽነትና እንውስኦ ቃል ጥራይ ኣይኮነን። እግዚኣብሄር ኣብ መፅሓፍ ቅዱስ ዝደለኹሞን ዝተመነኹሞን ኣቑሑት ንብረት ክህበኩም እየ ዝብል ኣይንረክብን ኢና፣ ብፍላይ ድማ ብሓድሽ ኪዳን።
ከምዚ ነርቲ ዝኸውን እቶም ደቀ መዛሙርቲ ናይ ጎይታናን መድሓኒናን የሱስ ክርስቶስ በዓሎም ገሊኦም ግራውቲ ገሊኦም ህንፃታት ገሊኦም ገለ ክገብሩ እቲ ንዓለም መብፃሕ ዝበሃል ነገር ተሪፉ ምናልባት ኣብ ከባቢ ኢየሩሳሌም ብዙሕ ህንፃ ብዙሕ ነገራት ዓዲጎም ኮፍ ምበሉ ነይሮም ምኾኑ እግዚኣብሄር ከምቲ ናይ ቦታትና ሃዋርያት እነንብቦ እግዚኣብሄር ውሽጣዊ ሰላምን ህድኣትን ዕረፍትን እዩ እምበር ደለኻዮ ቃሓ ዝደለኻዮ ንብረት ሃብ ኣይብለን። ስለዝኾነ ድማ እቶም ብእምነት ኣርኣያና ዝኾኑ ኣቦታትና ሃዋርያት ድሕሪኦም ዝሰዓቡ ቅዱሳት ኣቦታትን ኣዴታትን ድማ ደድሕሪ እዚ ናይ ምድሪ ነገር ክስዕቡ ከለዉ ኣይንርእን። እንታይ ደኣ ቅድም መንግስቲ ኣምላኽን ፅድቁ ንድለዩ ዝተረፈ ኩሉ ድማ እንታይ ኮነልኩም እዩ ውስኸልኩም እዩ። ቅድም ግን እንታይ ምድላይ? መንግስቲ ኣምላኽ ምድላይ። መፅሓፍ ቅዱስና ከምቲ ኩሉና ነንብቦ ውስተው ከምዚ ኢሉ ስለዝኣመነ ከምዚ ንብረት ኣጥርዩ ከምዚ ገይሩ በዚ ሕሉ ከምዚ ገይሩ ዝብል ኣይነንብብ። እንታይ ደኣ ንእግዚኣብሄር ኣመነ እሞ ንእግዚኣብሄር ሰዓቦ ከምዚ ገይሩ ኣገልጊሉ ክንዲዚ ዝኣኽሉ ሰባት ኣድሒኑ ክንዲዚ ዝኣኽሉ ሰባት ናብ እምነት ኣምፅኡ ወንጌል ክርስቶስ ድማ ሰቢኹ። መፅሓፍ ቅዱስና እቶም ንክርስቶስ ዝሰዓቡ ሰባት ንኩሉ ገዲፎም ከም ዝኸዱ እምበር እቶም ንክርስቶስ ዝሰዓቡ ሰባት ደድሕሪ ኣቑሑ ደድሕሪ ባንቡላታት ከምዚ ጎየዩ ኣይመረናን እዩ። እቲ ታሪክና እዩ ኩሎም ኣብ ዛረብ ቤተ ክርስትያን እነንበቦ ድማ ከምኡ እዩ። ስለዚ እግዚኣብሄር በቲ ዝሓተና በቲ ዝደልየና ነገር እግዚኣብሄር እሙን እዩ ከም ፍቓዱ ክገብሮ ይኽእል እዩ። ግን ልዕሊ እቲ እንደልዮ ነገር መጀመርያ ድላይና እንታይ ክኸውን ይግባእ? ናብ እግዚኣብሄር። እግዚኣብሄር እንተልዩ ንሱ ምሳና እንተኮይኑ በቲ ዘለና የኣኽለኒ ምባል እንፈልጥ፣ በቲ ዘለና ድማ ተመስገን ምባል እንፈልጥ ናይ እግዚኣብሄር ሰባት ክንከውን ኢና። ስለዚ ኣብዚ ዝረኣናዮ ጉጉይ ትምህርትታት ክልተ ነጥብታት ኢና ርኢና ዘለና። መጀመርታ ንፍቓድ እግዚኣብሄር ሸለል ዘይምባል ንፍቓድ እግዚኣብሄር ሸለል ዘይምባል፣ ብካልኣይ ድማ ነቲ ውህበት ዘይኮነስ ነቲ ወሃቢ ምጥማት። ናቕፂላ ዘላ ኣርእስቲ ሰለስተ ዓይነት ናይ እምነት ሰባት ከም ዘለዉ ኢና ንርኢ። ገለገለ ሰባት ብስምዒት ጥራይ ዝምርሑ ኣለዉ። ሰለስተ ዓይነት ናይ እምነት ሰባት ፅቡቅ ተተሰሚዕዎም እግዚኣብሄር ምስኦም ዘሎ እግዚኣብሄር ኣብ ጎኖም ዘሎ ኮይኑ ይስማዕ። ሕማቅ ተተሰሚዕዎም ዝኾነ ነገር ተጋጢሞም ዝኾነ መሰናክል ተጋጢሞም ድማ እግዚኣብሄር ምስኦም ዘየለ ኮይኑ ዝስምዖም ልክዕ ከምዛ ቴርሞሜተር እታ እቲ ሙቐት ልዕል ክብል ከሎ እቲ ሙቐት ፅቡቅ ክኾን ከሎ ተኣምነቶም ልዕል ትብል ቁርር ክብል ከሎ ድማ ተኣምነቶም ቁርር ትብል። እግዚኣብሄር ግን ኩሉ ግዜ ምስ እግዚኣብሄር ክንመላለስ ከለና በቲ ዝስምዓና ዝመስለና ነገር ዘይኮነስ ንእግዚኣብሄር ብቓሉ ብተስፍኡ ብእምነት ንስኡ ክንነብር ይግባአና። እንተቐዲምና ዝበልናዮ ብዙሓት ኣቦታትናን ብዙሓት ናይ እግዚኣብሄር ሰባትን ብብዙሕ መከራ እዮም ሓሊፎም። እግዚኣብሄር ምስኦም ስለ ዘይነበረ ግን ኣይኮነን። እንታይ ደኣ እግዚኣብሄር ዝዓበየን ዝበለፀን ተስፋ ስለ ዝነበሮ እግዚኣብሄር ዝርዮ ናይ ዘለዓለም መደብ ስለ ዝነበሮ እቲ ነገራት እቲ ክሓልፉ ከለዉ ንርኢ። ስለዚ ኣብ ስምዒትና ኣይንደገፍ።
እንታይ ደኣ ኣብ ቃል እግዚኣብሔር ኣትስቡ። ኣብዚ ከምዚ እዋን ብፍላይ ሓደ ሓደ ግዜ ንነፍስና ቁሩር ክብለና ከሎ እሞ እምነትና ድማ ዝዛሕተለ ዝዝሓለ ኮይኑ ኣብ ዝስምዓና ግዜ ኩሉ ግዜ ንርእስና ብቓል እግዚኣብሔር ከነዘኻኽራ ተስፋኣ ኣብ እግዚኣብሔር ክትገብር እግዚኣብሔር ክትኣምን ከም ዘለዋ ከነዘኻኽራ ይግባአና። ኣብቲ መዝሙር ዳዊት ሲ ኣብ ሓደ ክፋል እንታይ ዝብል ኣሎ? ነፍሰየ ንምንታይ ትጉሂ ንምንታይ ሲ ተሓዝኒ ኣለኺ ንምንታይ ተስፋኺ ኣብ እግዚኣብሔር ዘይትገብሪ። ሓደ ሓደ ግዜ ንርእስና እውን እቲ ቃል እግዚኣብሔርን እቲ ተስፋ እግዚኣብሔርን ተኣሚንና ንነፍስና ክንሰብከላ ይግባአና እምበር ከምኡ ብዝስምዓና ግዜ ካብ እግዚኣብሔር ዝረሓቕና ኩሉ ብዘቐንዓልና ግዜ ድማ ናብ እግዚኣብሔር ዝቐረብና ማለት ኣይኮነን። ምክንያቱ ዋላ ኣብቲ ናይ ጎይታናን መድሓኒናን ኢየሱስ ክርስቶስ ኣብዚ ምድሪ እዚ ከም ሰብ ኮይኑ ክመላለስ ከሎ ፍፁም ሰብ ኮይኑ ክመላለስ ከሎ ከም እንሪኦ ኣብቲ ወንጌል ዮሃንስ ምዕራፍ 11 ፍቕዲ 35 30 ናይ ኣልኣዛር ሞት ምስ ፈለጠ እሞ ናይ ማርታን ናይ ማርያምን ሓዘን ምስ ረኣየ እንታይ ዝብለና የሱስ ነብዐ የሱስ ነብዐ። ኣብቲ ወንጌል ማቴዎስ ምዕራፍ 26 ፍቕዲ 38 እቲ ዝመፅእ ዘሎ መከራ ዝነበሮ ሽግር ማለት እቲ ከጋጥሞ ዝኽእል ናይ መስቀል መከራ መሰምዐ ኣዝዩ ከምዝሓዘነ ይነግረና። ኣብቲ ወንጌል ማርቆስ ምዕራፍ 3 ፍቕዲ 5 ድማ እቲ ትሪ ልብን ክፍኣትን ናይቶም ፈሪሳውያን ምስ ረኣየ ጎይታናን መድሓኒና ንየሱስ ክርስቶስ ከምዝተቆጣዐ ይነግረና። እዚ ሓደ ሓደ ግዜ በዚ ዝተፈላለየ ናይ ናብራ ላዕልን ታሕትን ምውራድን ምድያብን ክንሓልፍ ከለና ዝስማዓና ነገራት ኣሎ። ሓደ ሓደ ግዜ ቤትና ዘጋጥመና ነገራት፣ ኣብ ስራሕና ዘጋጥመና፣ ምስ ደቅና ዘጋጥመና ነገራት በዚ ኩሉ ግን እግዚኣብሄር ክንኣምን እምበር ኣብቲ ስምዒትና ብኡ መጠን እምነትና ልዕልን ትሕትን ክብል ኣይግባእን። እኳ ድኣ በቲ ግዜ እቲ ንእግዚኣብሄር ኣትሴና ክንኣምኖ ኣብ እግዚኣብሄር ልክዕ ከምቲ መልህቕ እታ መርከብ እቲ ንፋስ እንተመፀ እሞ ናብ ዘበለ እንተበላ እቲ መልህቕ ግን ኣፅኒዑ ዝሕዛ እሞ ካብቲ ዝዓረፈትሉ ወደብ ድማ ከይትኸይድ ገይሩ ዝሕዛ እምነትና ከምኡ ክኸውን ይግባእ እምበር እቲ ንሓልፎ ኩነታት እቲ ዘጋጥመና ነገራት ዝለዋወጥ ክብለጥቕ ዝብል ክኸውን ኣይግባእን። ካልኣይ ናይ እምነት ሰባት ድማ እንታይን ብምርኣይ ጥራይ ዝምርሑ እዞም ሰባት እዚኦም ንዝኾነ ነገር ክኣምኖ እንተኮይኖም ናይ ግድን ክርኢ ኣለዎም። ዝኾነ እግዚኣብሄር ዝበሎ እግዚኣብሄር ዘተስፈዎ ነገር ክኸውን እንተኮይኑ ፍሉይ ተኣምራት ክርኢ ይኽእሉ ኣለዎም። እግዚኣብሄር ኣምላኽ ብመንፈስ ቅዱስ ክሓትመኩም እየ ስለ ዝበለ መንፈስ ቅዱስ ንዓይ ክሓትመኒ እንተኮይኑ ፍሉይ ነገር ክርኢ ኣለኒ፣ ፍሉይ ተኣምራት ክርኢ ኣለኒ። መንፈስ ቅዱስ ምሳይ እንተኮይኑ ከምዚ ነገር እዚ ክርአ ስለዝኾነ ብዙሕ ግዜ እዞም ከምዚ ዓይነት ብዝረአ ጥራይ ዝረአዩ ሰባት እቲ ዝረአ ነገር ክደልዩ ካብ ቦታ ናብ ቦታ ካብ ሰባት ናብ ሰባት ኮሎ ክብሉ ይነብሩ። እቲ ምስ እግዚኣብሄር ዘለና ሂወት እቲ ምስ እግዚኣብሄር ዘለና ምንባር ግን እንታይ ንርእስና እናመርመርና ከምቲ ፍቓድ እግዚኣብሄር ዝብሎ እንተኮይኑ ነቲ እግዚኣብሄር ዝብሎ ብእምነት ንቕባል። ነቲ እግዚኣብሄር ዘተስፈኦ ብእምነት ምቕባል። እግዚኣብሄር ሓጢኣትኩም እንተ ተናዘዝኩም እንተ ተኣመንኩም ንሓጢኣትኩም ይቕረ ክብለልኩም ካብ ኩሉ ኣበሳኹምን ከንፀሃኩም
ومن أدعوني إلى الناس قدام يوحنا مراف حادث فقد شعرت خمزيرل حاطياتنا انت تناززنا نحاطياتنا يعرف بلالنا كل عمس او نكنسهنا ومن أدعوني نزع على زياه تأمنت وسيدنا نحن ترايق من زياب هير كم تك زياب هير زد اليوم بزي من مخناي بزي من حرق أبكر من زياب هير بقولو صحات كويننا نقبر مرق نقرب مبه زياب هير حتى أثناء يرخب لنا أمونن سعدوني قال قال سبات قن نزع على زياه لب بزين وصار ويد ما هم طالع زي أبي زين أمان فل إذا خوانا نجارات كريدة لي نجزي أبي هر الناس مرة النافتي إبراهيم عصر فحدش بشه بزي أمنات كنا نأملخ كسمروه أي كالني لازم نتجزي أبي هر زهب لنا حكي نتجزي أبي هر زهب لنا كالات نتجزي أبي هر زهب لنا تسباتات بأمنات كنكبلو يجبه بمرأي ترين أنا برتقين ندرو كابتي نأمنت وتوسنا لنا مالتي مقنيات تيجي من أمنت كمتي نحلف الجزيرة الآن أمنت نتتسفاز جبر ونجر رجس نجبار يلو نايت الزير أنا جر جمع مرتاح لذي نتنجليه نتنسليه من فسوي يكون هل أنا جرات أبي جزي أبي هير أمينا نجزي أبي هير فوتش الله عن كيدي قبانا أبتي بزن أغارزي بتعم الدس بالتاريخنا يدينا حناي أبتا قدام أي سامي إيل أزي تاريخ نفلطينا نبيت ما نبيت بيت جزي أبي هير مس كدومو مس سب آيان مس سبيتي سب آيان كيدوم نسوات عربو خم تبب عمل زبو بوز نورو نساد ما تمر ريرانا بقدي أبهير مخان سلزنا برد تمر ريرانا بقدي أبهير كسل لقل ما نرئي كسع نتي ناشعو لك أكاهن زنا برد إيلي مصر آياس وبوين إز سخرت مسيلو ساعة سبيتو ساعة ما عاتي خد سخري توين هكذا خاب أفكوسي يومو عرف خبل أخلو نرى إن الساجن من السخن زي كون أنت هيدا أبطل من زياب هير نجراتة في السسن هلا واحد حب رو خلا نرى دهريو زياب هير دمى بسلام كيدي أم الله إسرائيل دمى زلماني ولما نخي هبكي إلو من لسان الله خلا نرى كدام إسامير ما راح حدا إن كفأد حدا جميعكم تنبقوا من سبوي كفأدي عسرت خلته كساب عسرت شمونت انت هيب لنا شعو ايه اللي بسلام كيدي ام لا خسر اي زلمن كيلو ما نخي هاب كيلو ملسة نساخ افاري اخاس افكر ميقا موغسر كبلة اتاسا بيت دماء مجد خدت بل اتون جهل زخاء جزاء قوهي تمسيلة هي ترائيك افكر مكزي ابهر نگرا نسو تقات نسو اربت موتنا كذي أبهير سيف جمع السلام كيري كذي أبهير لما نوخي حق مسبلا بدهريو كيسا كوهي تمثيلا أي ترأيت كذي أبهير مثل من نايو مسحاتت نايو بأمنة نتنسو ذهبنا تسفا نتنسو ذهبنا كحال تقضينا كنمن بريكو بأنا إذا نايسا لسا عينة جمع سلسا عينة نايمنا سباتينا لنا حدث تسمعيك أمناتو قبل لدائن عطاون وزائن دخون مالتي كالعي أمناتو عب مرعي بمرعي دراي زمرح تسال سيدم عب أمنات كنت قالك زي أبهر زبلو زنبر كنزي نادينا حنا تاريخ مالتي نايمنا السبات كي رأيو زامنئم ويتانا مرحينا نسكول سوسن توماس كوميلوه سوماس بتاع قدامي في معلتي ويتانا المدحنا نيس كرسوس في قلت كله أما كل خواري سر زينة برا أما خلهم دم عندنا نجر وخلو نو أنا خير أخو نسابة عيد ما بقول نخير أخو أمني أقول كله
ንርኢ። ዳሕራይ ድማ ኣብቲ ዳግማይ ትንሳኤ ኢልና ንፅውዖ። ኣብ ሰሙኑ ድማ ጎይታ ክግለጸሎም ከሎ ንርኢ። ንቶማስ ድማ እንታይ ኢልዎ? ኣማን እምበር ዘይኣማኒ ኣይትኹን። ንስኻ ስለ ዝርኤኻ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ግና ብፁዓን እዮም። ናይ ክርስትና እምነት ናይ እምነት ጉዕዞ እዩ። ቆሎሴ 2:26 ዕብራውያን 11:6 ከምቲ ዘንበብናየ እዚ እምነት ግና ንኣምላኽ ከስምሮ ዝኽእል የልቦን ሮሜ 14:23 ናይ እምነት ሰባት ንኣእምሮኦም ግልፂ ኮይኑ እኳ እንተዘይተረድኦም ነቲ እግዚኣብሔር ዝኣዘዞም ይገብሩ፣ ነቲ እግዚኣብሔር ዝሃቦም ተስፋ ድማ ተቐቢሎም ይነብሩ። ናይ እምነት ሰባት ዝስምዖም ስምዒት እኳ እንተዘይሃለወ ኣብ እምነት ጸኒዖም ደው ይብሉ። ብፍላይ ኣብቲ ዕብራውያን ምዕራፍ 11 ዘሎ ናይ እምነት ሰባት ታሪክ ክንርኢ ከለና ገሊኦም ብእምነት ብለና ንመንግስታት ሰዓሩ፣ ገሊኦም ብእምነት ኣፋናብስ ዓፀው፣ ገሊኦም ብእምነት ብዙሕ ሓያል ነገራት ገይሮም፣ ገሊኦም ድማ ብእምነት ተሰየፉ ይብለና። ክሳዕ መወዳእታ ብእምነት ጸኒዑ፣ ገሊኦም ብእምነት ተመገዙ፣ ገሊኦም ብእምነት ብቆዶ በረኸታትን ሽንጭሮታትን ማለት ስለቲ ቃልቢ ዝበፅሖም መከራ ከርተት በሉ። ናይ እምነት ሰባት ነቲ እግዚኣብሔር ዝሃቦም ቃልን ተስፋን ሒዞም ክሳዕ መወዳእታ ዝጸንዑ እዮም። ከምቲ ፍቓድ እግዚኣብሔር ንገለገለ ሰባት ብፍሉይ ተኣምራት ነቲ ዝኣመንዎ ነገር ክኸውን ከሎ፣ ገለገለ ሰባት ድማ ብእምነት ክሳዕ መወዳእታ እሙናት ኮይኖም ይነብሩ። ብዙሓት ኣቦታትን ሃዋርያት ብእምነት ብዙሕ ተኣምራታት ገይሮም እዮም። ዳሕራይ ግን ብእምነት ድማ እንታይ ክገብሩ ከለዉ ንርኢ። ሂወቶም ኣብቲ ዝኣመንዎ ጎይታ ስለቲ ዝኣመንዎ ጎይታ ሂወቶም ኣሕሊፎም ክህቡ ከለዉ ንርኢ። ናይ እምነት ሰባት ኣብ ኢዶም እኳ እንተዘይሓዝዎ ኩሉ ግዜ ብተስፋ ንእግዚኣብሄር ዝፅበይ እዮም። ብዘይ እምነት ሓደ እኳ ንእግዚኣብሄር ከስምሮ ኣይክእልን እዩ ከም ዝብለና ቃል እግዚኣብሄር፣ ብርግፅ ንእግዚኣብሄር ክንኣምኖ ይግባኣልና። እግዚኣብሄር ዝተፈላለየ ዓይነት ፀጋታት እዩ ዘለዎ። ሓደ ካብኡ ድማ ናይ እምነት ውህበት እዩ። እግዚኣብሄር ኣብ ቤተ ክርስትያንና፣ ኣብ ህዝብና፣ ኣብ ሃገርና ዓብ ነገር ክገብር እሞ ላዕሊ እዚ ኪንዮ ዘለናዮ ናይ ደርገፍገፍ ግዜ ወፂእና ንቤተ ክርስትያንና፣ ንህዝብና፣ ንሃገርና፣ ንከባቢና ብሩህ መጻኢ ዘርእዩ ኣገልገልቲ ኣሕዋት ኣሓት መራሕቲ ክህበና ኩሉ ግዜ ክንፅሊ ይግባኣና። እግዚኣብሔር ሰማዕናዮ ቃል ኣብ ልብና ይሕድሮ። ክብሪ ንኣቦን ንወድን መንፈስ ቅዱስ ሎምን ኩሉ ሰዓን ንዘለኣለም ኣለም ኣሜን።